ሰላም ዝኸበርኩም ተቐማጦ ዞባ ዓንሰባ ከተማ ኸረን ጻዕዳ፣ ከመይ ትኾኑ ኣለኹም? ደሓን ዶ ኣለኹም? እሞ ኩሎም ተወዳደርትና ሎሚ ከመይ ትሕዝቶ እዮም ሒዞምልና ክቐርቡ ሕጂ ኣብዚ መድረኽ ሓቢርና ክንከታተሎ ኢና። ንኹሎም ድማ ጽቡቕ ዕድል እንዳተመነና መደብና ክንጅምር ኢና። ሊድያ። ስለዚ እምበኣር በቲ ፈላሚ ውድድርና ማለት ውድድር ትልሂት ኢና ክንፍልም። ሰናይ ምክትታል ይግበረልኩም። የቐንየልና። ሰናይ ደሓን ጸናሕኩም። ንሕና ምን ደሬት ኣፍዓበት መጻና። ሳሚና ሄኒ መሓመድ ሪስ ሓምድ፣ ዑመር ማሕሙድ፣ መንሱር ሳልሕ፣ ሙሳ ሓሰን። ዱልያመ ሌነ ትልሄ ሄኒ ቅርጫይት ድራር ጋሻ ወባይት ልቡላ። ፍርቀት ዑመር ምን ኣፍዓበት ሰናይ ደሓን መጻእኩም። ሽቁል ለእሉ ቀደምኩም ሽቁል ሰኒቱ ወሰውሚያ ቅርጫይት መረ ግርምታ፣ ምናተ ምን እሉ ወለዓል ቀደም አዘ ሊገብአት ሸባባት ሰበት እንቶም ወሰውሚያ ሄኒ ክል ዶል እብ ጀዲድ ጀዲድ ሰበት ትጀደድ ምንኩም ሕነ ሰዕየትነ ምን እሉ ወለዓልቶ። እሊ ልእሉ ወዴኩም ሰኒቱ፣ ላኪን እብዳዕ ጀዲድ ለአትሐዝየኩም ዐላ፣ ለትፈንቴት፣ ሊትርኤት፣ ሊትጠምጠመት። ክመ ለላ ተአምሮ ሶምየ ጀዲድ ጀዲድ ሀላ፣ ወእንቱም ሄኒ ምን ጀዲድ ለጀደዳ ሺ እግል ትቀድሞ እግልና ሳእየትናታ። ዐለ ኩል ሐል ለትቀደመ ኩሉ ግሩም ትግል እላ መርሐለት እላ። ሕራይ እንቋዕ ደሓን ጸናሕኩም። ስመይ ተኽለማርያም ኣስፍሃ ምኪኤል፣ ኣባል ጎስጓስን ሓበሬታን እዚ ህዝባዊ ሰራዊት ኤርትራ ካብ ከረን ዞባ ዓንሰባ። ኣርእስቲ ግጥመይ መን እዩ ዝድሕን ትብል። መን እዩ ዝድሕን? ልሳንኩም ዕረ፣ ሕብርኹም ነፋሒቶ፣ ኣደራሽ ልብኹም ተንኮል ዝበሓቶ፣ ክንዲ ለውሃት ክንዲ ፍቕሪ፣ ረጊጽኩም ክብሪ፣ ሰጊርኩም ሕድሪ። ልብኹም ብድፉኑ ዓይንኹም እንተፈጠጠ፣ ዘይዓግብ ሸውሃትኩም ደም እንተጨለጠ፣ ናበይ ኣበይ መዓስ ጉያ፣ ሕቶ ህይወት ኣሎ እንዶ ብድብያ። እቲ ምንታይሲ፣ ምሂራ ምዒዳ እዛ ሓላል መሬት፣ መሬት ክብሪ፣ መሬት ሰብኣውነት፣ ከርሰይ ኢላ ዘድሃየቶ ውሉድ፣ ጎደቦ ሓኪሉ የሕዋቱ ክሓርድ። ደመይ እናዛረየ ንሞት ከሕምቕ፣ ከም ዘየናገፍኩ ካብቲ ጸላም ድቕድቕ፣ ይብል ኣሎ መቓብር ሰማእቲ፣ ይጸውየና ኣሎ ብልሳን ሓውልቲ። እቲ ሞሳኹም ዓስቢ መሪር ቃንዛ፣ ቆርበት ሓውኹም ገይርኩሞ ኣጎዛ፣ ኩሊት እቲ ጎርዞ፣ እታ ጎርዞ ትዕሸል እናተበጥቆለ፣ ዕሽር ልቦናኹም ብንዋይ እናተታለለ፣ መስገደል ታሪኽኩም መንነት ዝፈታትን፣ ንህይወት ብጻዩ ብተንኮል ዝትምን፣ ገባር ክፉእ ኪኖ ዓለም፣ ዓለም ዕንኪላሎ፣ ናበይ ከየብል ግዜ መምህር ከሎ። ስለዚ ሓድሽ ማዕበል ወጺኡ ካብ ባሕሪ፣ እንተ ኣዕገርገረ ደይቡ ኣብ ርእሲ ምድሪ፣ ንመን ይልክም ነቲ ዘዕገርገረ፣ መን ከይድሕን ኣብ ርስቱ ዘጽለለ። ዓወት ንሓፋሽ። የቐንየልና። ኧረ፣ ኣቶ ተኽለማርያም፣ እቲ መን እዩ ዝድሕን ዝብል ግጥሚ ብጽቡቕ ተሃኒጹ፣ እቲ ኣቀራርባ ንባዕሉ ምስ ናይ ጅግንነት ዝተኣሳሰር ብትብዓት ክበሃል ዝግብኦ ናይ መድረኽ ምቁጽጻር እውን ነዞም ንኣሽቱ መንእሰያት ኣብነት ክኸውን ዝኽእል እዩ። በዚ ናይ ሎማዓንቲ ዝገበርካዮ ናይ ግጥሚ ኣበርክቶ ከኣ ነመስግን። ሰናይ ደሓን ጸንሐኩም። ሕነ ምን መዲነት ኣፍዓበት ሕነ። ምስል ኣሳሚና ግነተኣምረኩም። ኣነ ሓሊማ ዑመር እበሃል። ኣሚር ዓሊ ሙሳ፣ ሓዋ ሳልሕ፣ ሳሚያ መሓመድ ድሪስ ኑር። በማጣም ለህሌና ዓይነት ትልሂት የኒ ሸሊ። ክንደይ ደስ ክብላኻ እየን ወደይ፣ ትቡዓት ምሽ? ከመይ ጸኒሐን ተወዳደርትና? ከመይ ጸኒሐን? ከመይ ተወዳዲርክን? ደሓን ግሩም። ሓፍተይ ከመይ ተወዳዲርክን? ከመይ ጸኒሑ ውድድር? ጽቡቕ። ንዓና ስሒበናና እየን፣ ወላ ሓንቲ ዝሕቶ የድልየኒ ምሽ? እስከ ዲያና ከዓ ፍርዲ ክንሰሚዕ ኢና፣ ርእይቶ። ሄርሞን። ጉጅለ ሓሊማ ዑመር፣ እቲ ሒዝክንኦ ዝመጻኽን ስራሕ ልምምድ፣ ድኻም ከም ዝሓለፎ ይረኣየካ እዩ። ብሓፈሻ ግን ኣብቲ ድቕቕ ዝበለ ነገራት ክዛረብ ኣነ፣ እሶም እዮም ከኣ እቶም ነቲ ፍሩይ ነገራት ቁሩብ ሚዛኑ ኣጉዱል ዘብልዎ ኮይኖም ዝረኣዩኻ። ንኣብነት ኣብቲ ናይ ጸጉሪ ስልማት ምዕሩይ ክኸውን ነይርዎ። ኣርባዕቲኽን ስልማት ናይ ዕንቁ እንተትገብራ ነይርክን፣ እቲ ጽባቐ ወይ ከኣ እቲ ግርማ መሊሱ ምማዕረገ ነይሩ። ካልኣይ ከኣ እቲ ኣጠቓቕማ ናይ ኣደረኽን ከኣ ኣበይ ክኸውን ዘለዎ ኣደረ ብጥንቃቐ ካብ መጀመርያ ክትኣትዋ ከለኽን ኣበይና ክንሕዞ ዘለና ወይ ኣበይና ክንክደኖ ዘለና፣ እዚ ኸኣ ተጠንቂቕክን ክትሕዝኦ ይግባእ ነይሩ። ቁሩብ ሓላፍ ዘላፍ ኮይኑ ኣብ ኣርባዕቲኽን። ብሓፈሻ ግን ኣብቲ ስራሕ እትው ኢላ ንክዛረብ ተኾይነ፣ ኣብቲ ናይ ሸሊል ናይ ጸጉርኽን ኣዋዛውዛ ብጣዕሚ ጽቡቕ ምልከት ዘለዎ ኮይኑ ክረኣየኒ ጸኒሑ። ብሓፈሻ ግን እቲ ውጽኢት ድሕር ኢልካ ዝረአ ስለ ዝኾነ፣ ንሕጂ ብዚ ይኣኽለና። እስከ ውጽኢት ደሓር ኢሎም ኣለዉ። ከመይ ክንሓልፍ ኢና ዶ ትብላ? ንብል ተስፋ ኣለና። ክሓልፋ እየን። ጽቡቕ ዕድል። የቐንየልና። ስሜቼ ኣድም ዮሱፍ ኣድም እበሃል፣ ኣባል ወታደራዊ ስለያ ሻባይ መንደራና። ለመጠኮም እና ለአካን ሄኒ ንኡሽ ዞባ አፍዓበቱ ለትሊት ልግል አቅሩብ ሌኮ ሲረተ። ኣደም ዮሱፍ፣ እዛ ክትስዕስዓ ዝጸናሕካ ሴራ፣ እቲ ሴራ ክኾኖ ዝግብኦ ብዙሕ ነገር እዩ። ኣብ መንጎ ደልዓን ኣብ መንጎ ሸለግን ሓዋዊስካዮ፣ ሓደ ዓይነት ኮይኑ። እቲ ትልሂት ደይኮነስ ናብ ደራፋይ ተቐይርካ። ሓይሊ ዘለዎ ስራሕ ኣይረኣኻንን ብወገንና። እቲ ደልዓ፣ ዋላ እቲ ሴፍ ኣብ ኣፍካ ጌርካ፣ እቲ ናይ ኣፍ ልብኻ ሳዕስዒት ክረአ ነይርዎ። ኣይነበረን። እቲ ሒዝካዮ ነበርካ ደርፊ፣ እቲ ሪትም ጥዑም እዩ። ጽቡቕ ክትስዕስዓሉ፣ ጽቡቕ ፈጠራ ክትገብረሉ ዝግብኣካ ኣይገበርካን። እዚ ኩሉ ጉድለት ሒዝካ መጺኻ ኣለኻ። እቲ ዓቕሚ ከም ዘለካ ፍሉጥ እዩ፣ ግን ኣብቲ ኣረዳድኣ ናትካ እዩ ጌጋ ዘሎ። ስመይ መርሃዊ ተኽለሃይማኖት ይበሃል። ዝመጻኹሉ ባረንቱ ካብ ክፍለ ሰራዊት 37። ሕጂ ሒዘያ መጽየ ዘለኹ ግጥሚ ኸኣ እፎይ በል ትብል። ኣካይዳ ሰገን ጉዕዞኻ ብዘገም፣ ተኸልቢ እናነብሐ ዘይትብል ቀልባዕባዕ፣ ጉዕዞኻ ማእዚንካ ግቡእኻ ትዓምም። ነቲ ጻድፍ ገደል መሳልል ክትፈጥር፣ ነቲ ፈታን ግዜ ብፍሽኽታ ትስዕር። ጸገም ብሽግር እናተኾመረ ክባራሮ ኢልካ ብዘይ መብረ፣ ጸዋሪ ግን ንኹሉ ትጸሮ፣ መሊስካ ትበልሕ ንጥበብ ትፈጥሮ። ቃንዛ ተጻዊርካ እህህታ ከተዕግስ፣ ሰለም ከየበልካ ልዋም ድቃስ፣ ነብስኻ ረሲዕኻ ከም ባሕታዊ ገዳም ንሽግር ክትመልኽ ኣወዚፍካ ዋኒን። ንዓይ ይጥዓመኒ ዘይበሃሊ፣ ዕጽፊ ሰሪሑ ካዕቦ ዘይደሊ፣ መሪሩ እምብዛ እንተዓርዓረ፣ እንተኸፍአ ዋላ ምሒር ተጸንከረ፣ ዘገምታ ረምታ ህርመቱ ብሓደ ብማዕረ። ደኺመ ገይረ ሰሪሐ ዘይብል፣ ዓቃል ንኹሉ ዝብድህ ኣብ ጸገም ዝሃጥር፣ ቅያኻ ሰፊሕ እዩ ከም ስፍሓት ውቅያኖስ፣ ጽሒፍካ ዘይውዳእ ብማንም ዘይድህሰስ። ርግኣትካ ዝግታ ፈጢሩ፣ ተጸሚሙ ንምጽማም ስዒሩ፣ ወገግ ኣቢልካዮ ነቲ ድቕድቕ ጸላም፣ ሽግ ወሊዕኻልና ፈጢርካልና ብርሃን። ጽንዓትካ ከውሒ ፈሊጹ፣ ንሽርሒ ማዕለኻታት ፈናጢሱ ወጺኡ፣ ካብ መንቀራቕሮ ወጺኻ፣ ካብ ጸድፊ ካብ ገደል፣ እፎይ ኢልካ የዕርፍ፣ ኣብ ጻማ ሰላምካ ንበር። እፎይ ኢልካ የዕርፍ፣ እፎይ ኣስተርሒኻ ንበር። ሕጂ ኩሉ ግዜ እተን ንዛረበን ቀጻሊ ኣብ ካልኦት እውን ትደጋገም ዘላ፣ ዝግታ ፈጢሩ፣ ሽግ ፈጢርካሉ ብርሃን፣ ፈጢሩ ፈጢርካሉ፣ ማሕለግኻ ፈንጢሑ ወጺኡ፣ ካብ መንቀራቕሮ ወጺኻ፣ ወጺኡ፣ ወጺኡ፣ ኣብ ሓደ ነግሒ ክንድኡ ዝኣመሰሉ ቃላት ተደጋጊሞም ዝመጹ እንተኾይኖም፣ ሕርያ ናይ ቃላት የለን። ሕርያ ቃላት ካብቶም ወሰንቲ ንግጥምታት ዘቑሙ እዩ። ቃላትካ ኣይሓረኻን። ድምጽኻ ጥዑም። ቀጽሎ። እንኳዕ ደሓን መጻኻ። መራ ካልኣይ መድረኽ በጺሕና ኣለና። ቀዳማይ መድረኽ እኮ ብጣዕሚ ደስ ዘብል ኣቀራርባ ኢኻ ኣቕሪብካ። ሕጂ ብዚ ካልኣይ መድረኽ ከ ከመይ ትሕዝቶ ሒዝካ ኣቕሪብካ ኣለኻ? ደሓን እዩ። ኣነ መቸም ከሕልፈኒ ዝኽእል ሒዘ መጽየ ኣለኹ። እሞ ኣነ ኸኣ መራ ሓወይ ጽቡቕ ዕድል እምነየልካ። ጽቡቕ ዕድል። ሕራይ፣ ሽመይ መርሃዊ ወልዳይ ይበሃል። ዝመጻኹሉ ካብ ከተማ ከረን፣ ዝወዳደረላ ደርፊ ኸኣ ናይ ሃይለ ገብሩ። ኣብዚ ካልኣይ መድረኽ እንዲና በጺሕና ዘለና። ሕጂ ካብቲ ቀዳማይ ዝገበርካዮ ገለ ነገራት፣ ፍሉይ ነገራት ክትገብር ብዙሕ ጽበ ጸኒሐ ማለት እዩ። እቲ መሰረታዊ ጽቡቕ እንከሎ፣ ሕጂ ኩላ እተን ዝገበርካየን እተን ዝተደጋገማ ነገራት እንድየን ዘለዋ። ካብኡ ተበጊስካ ገለ ፈጠራታት ሓዊስካ ኣብ ሓደ ደረጃ ከተማዕብሎ ነይርካ እቲ ምልከትካ፣ ኣብ ቦትኡ እንከሎ ማለት እዩ። እቲ ዘለካ ምልከት ርዱእ እዩ። ርክብ ምስ ተዓዘብቲ ከኣ ብዝሓሸ መንገዲ ከተተግብሮ ነይርካ። ደኒንካ ጥራሕ ኢኻ ትውድኦ ዘለኻ። ርክብ ምስ መሳርሒኻ ጽቡቕ ኣሎ። ርክብ ምስ ተዓዘብቲ ከኣ ኣብ ነጥቢ ስለ ዝወሃቦ እዚአን ከተመሓይሸን። ስሜቼ መሐመድ እድሪስ አደም መሐመድ እትበህል፣ ነፈር ቅዋት ድፋዕ ኤረትርያ ዲብ መዲነት ከረን ሸቀ በለት ነው። እንደ ጸባጥኳ ማጽል ሌኮ ሽዕር አና ወመልሀየ። ሸበቀታና ድንያ በስ እንድርጽዖታ። ዲብ ተማሳታ ወጸደፈ ወአሽዋክለ ሐሮታ ከርፈታና ምን ጥዕም እት መራር መራርመ ተሰቦታ። መጭረታና እት መታክም ከብድ አፍካክ ዕቆታ እት ረእስ ትኩይ ለጅለጄና ለሃባትለ ፋጾታ። ቀዲተ እንደ በለት አድወረት እግልነ ለከለለት ፍሖታ። ዐማርነ እንደ አክረበት ዌርሰቱ ወዴት ገደግደ ወባይሖታ። ምን ትጸብረ ወልስእየ ቀደምለ ምሽዋርለ ሞታ። እምበጽሑ ገብእ ንሃፍት ምን ቅብላ ለርኤናሃ ብሮታ። ሕንጽዌቱ ተየልላ ግለ እቤቱ ቀዶታ። በልስ እግልነ ገብእ ወሽከረታት ቀዝር። ትትዓለል ገብእ ምትልእም ከደርብ አባይና ትፈርር። ትትሐለቅ ገብእ አትራካደ እግልና ተአመርር። ትሐስብ ገብእ ወምን የትምናና ትቀርር። ተአጠቤና ገብእ ምትረአስ ትሐስብ ገብእ ወምን የትምናና ትቀርር። ገንግእ ገብእ ምግራሃት ሃይባና እግል ንፍገር ምን ማሕበር። እብ ግድናሃ ትበሌ ወለ እግል ብሶትና ትደርር። አይወ እብ ግድናሃ ትበሌ ወለ እግል ብሶትና ትደርር። ሸዋዋታ በርድ ገብእ ወለ ብለን ጮጭ ሓያት ጠርር። እምበትኩ ገብእ ለሐረስና ወእት ከዝነት ነዐቅር። ወሕነ ኖስ ንተላለ ገብእ ምብለ ፍንቲትነ እስክ ቀብር። አነ ወመልሀየ ፋላታ እት ራየመት እድንያ ነሰስለ እት ፍንጌና። ዐረት ካልአት አታለ እፎ እት ሕድ ልሔና። ቅብላት ቃብል እት መዐደይ በሪህ ፍንቲት ከሬና። ምስል ለዐልና ሐተ ሻከት ሼከፎት መስተይ መስተይ ጸረርና። አይዋ፣ ምስል ለዐልና ሐተ ሻከት ሼከፎት መስተይ መስተይ ጸረርና። ሞዳይ ገብእ ከያና ወለሕነ አማን አብዴና። መልሀየ ከይነቲ አስሊቱ እቼ ድዊ ከያና ወእግል አጀድድ መልሀዮ ሰኒ ውይኤተና። እግልየ ሰኔት መዕቅረ ላጽሕቱ ወእግልየ ቱ ልትለቀና። እግልየ ምህርቱ ዐለ ወቅዝርቱ እት ወድና ወእግልየ መስተይ ዐለ ዎሮት ለሓልብና። እምበል ሰኔት ግሜ እኪት ኢዋጥና። መልሀየ አተባቁረ ዐልኮ ከሶታይ እብል ወድ ሀባይ። እጸውረ ዐልኮ እጂብ ወእት ነፌት ፎቃይ። ወህቱ ውጡይ እግል ምብላስ ዘዐት እት ብኡይ መርተዓይ። ዐመል ለተአገሜ መርባት ገለምየ ዐለ ሳድያይ። ገለምየ ሜዛን ግልግኖቱ ራትዕ ዐልነ ወመርተዓይ። ላኪን ግሱይና ጸልሜና እብ ሾከት ምድር እት ግራይ። ግራይ እግል ጀሃነ መልሀየ ዐልኮ መንሑ። ሕጣጥ እት ቦርሰቼ ወእንክር ማንየ እጂብ እግሉ ቦልሑ። ቦርሰት ላኪን ከየነት መትገልጋልና እግል ተአግብሑ። እደ ክሪ ምን አበልኮ ገለምየ እግል እግንሑ። አርወ ርሑ ጠዕ አበለ ምንየ ወገለም ተርፈ እግል ርሑ። ምን እንዳግማ አነ ወገለምየ ንተላሌ ሰኔትና እግል ዎሮት ኢንትባልሑ። ሹክረን። ለምስጢር ናያ ሽዕርካ ፈትሐካሁ። ለሽዕርካ ክትር ተገላ ነፈር፣ አላሁ ዓለም፣ ምን ለአዳም ትላ ካን 200 ነፈር አሎ ምንጌ፣ ክልኦት ነፈር አው ሰለስ ነፈር ሌጣ ለተርጀመት ናይ ሽዕርካ ወአመረው ዐለው። ከትሽዕር ድሌካ ለከባደተ ሽዕር ዶል ሐተ ትትአቤ፣ ወለ ለትአብያ እግል ርሕካ ኢኮ ትሽዕሩ፣ እግል ርሕካ ኢኮ ትብሉ። እግል ሙጅተማዕ ሰበቱ ለሙጅተማዕ ለምስጢርካ ኖሱ እግል ልበርብሩ። ለምስጢር እንተ ጋስዱ ማይ አመረ ምንጌ ተርጀመት እግል ለሀብ እግል ለቅደር ቡ። ከእምበል ከባደት ዲሐጤ ይሐሜካ ዛነ ዲብ ሽዕር። እንቋዕ ደሓን ጸናሕኩም። ሽመይ ፍሊሞን ቴድሮስ እበሃል። ካብ ጉጅለ ባህሊ ኣውላ ስርሐይ ዞባ 2 ማለት እዩ። ንሎሚ ኣዳልየ ዘለኹ ባህላውን ዘመናውን ቅዲ ሙዚቃ ኣዳልየ ኣለኹ። እቲ ደስ ዝበለኒ እቲ ሚዩት ጌርካ ምጽዋትካ ዓቢስካ ድምጺ ብጣዕሚ ዘሐጉስ እዩ። ካልእ ድምጺ ኣብኡ ከዓ ፍርቂ ንኣብነት ቀያይርካ ቦታ ቀያይርካ ድምጽታት ተውጽኦ ዝነበርካ ብጣዕሚ ደስ ዘብል እዩ። ወላ እቲ ናይ ቫይብሬሽን እቲ ትጻወቶ ዝነበርካ ኩሉ ብሓቂ ደስ ዘብል እዩ። ዝያዳ እቲ ዝምዕብል እዩ። ደስ ኢሉኒ። እታ ሓንቲ እታ ፍልይቲ እታ ክራር ክትጻወት ከላ ብናይ ጊታር ኢኻ ጌርካያ ዘለኻ እቲ ዕጥቂ። ስለምንታይ ከምኡ ተመሪጹ ኣይተረዳእትንን። እንታይ ማለት እየ? ናታ ኣሎ ክብሪ ኣለዋ እታ ክራር ናትና ናታ ኣለዋ ጊታር ከኣ ናታ ኣለዋ። ሕጂ ምዕራባውያን እቲ ኩሉ እቲ ፖዚሽን እቲ ኩሉ ኣቀማምጣ ናይ ምዕራብ ናይ ጊታር እታ ድምፂ ከኣ ናትና ናይ ኤርትራ ናይ ኣፍሪቃውያን ኣላ። ሕጂ ኣብታ ቦታ ኣብታ ናይ ክራር ምለሳ ሽዑ ክትጸጊም ኩሉ ዝገበርካዮ ኣብቲ ፖዚሽን እታ ናይ ክራር ንጻወታ ክትገብሮ ትኽእል ኢኻ ንቐጻሊ ማለት እዩ። በዚ ሕጂ ዝገበርካዮ ኣነ ደስ ኢሉኒ። ሕራይ እምበኣር ክቡራት ተዓዘብትና መደብና ጌና ቀጻሊ እዩ። ንተወዳደርቲ ናይ ደርፊ ጽቡቕ ዕድል እንዳተመነኹ ሰናይ ምክትታል። ታመ ስመይ ቸግለስ ስለኩም ጣሂር ዑስማን መሓመድ ኣድም ምን ንኡስ ዞባ ሓልሓል ምን ደዋይሕ መለብሳ ኣነ በለቱ ኣነ ማጥበል ህሌኮ ያ ጀማዓ ኣነ ንዕመት ለዲብ ጋሽ በርከ ህሌት ለእግል ሽርሐቱ ኣሕመድ ወዲ ሼክ ሕላየት ናይ ወሼክ እባ እግል ምጻቱካ ዲባ ጽበጥ ሕላየት ቸግል እቴ ሓደርናካ ኣመንደሮ ዳንበርከ ርሒብ ጋድሞታት መንዘል ሰባት ወኤማን ግልሕሌካ ኣብ ድግማን ሰፍለልኮካ ኣመንደሮ ዳንበርከ ርሒብ ጋድሞታት መንዘል ሰባት ወኤማን ግልሕሌካ ኣብ ድግማን ሴቲት መሓዝ ሓረምዝ ጋሽ መንዘል ሾክናይ ሕሊል በርካላ ኣጅፋሩ እርድ ሓርስዎ ንዋይ ገበይ ጻዕዳ ከርከበት ኣቅርዶታት ወክዓላይ ዓሰይድና ምስተፋ ለኣርዶም ድሑር እሞላይ እትናየ ተሸደሊ እት ኣፍያት ሮዛን ዋጆላይ ኣልባብ ሸፌ መሳንቆ ዶኦላ ሸምበር ወቤዛ። ጣህር፣ እንቋዕ ደሓን መጻኻ ናብዚ መድረኽ። ደሓን ጸንሓኩም። ዘረባ ሰላማት ኢልካ ምስ ወዳእካ፣ ኣብ መንጎ ዘረባኻን ኣብቲ ደርፊ ክትጅምር ከለኻ ብሓንሳብ ብሓንሳብ ኢኻ ጀሚርካ። ሕጂ ኣየዕረፍካን ኔርካ። ከየዕረፍካ ናብ ደርፊ ኣቲኻ፣ ቁሩብ ተንቀሳቒስካ ከይድካ፣ ኣብ መንጎ ሙሉእ ሜጀር ቀይርካ። ሓደ ካብ ሓደ ሙሉእ ሜጀር ናብ ካልእ ሜጀር ማለት እዩ። መሰረታዊ ለውጢ ጌርካ። እዚ ሓደ ኣብ ካልኣይ መድረኽ ክኸውን ዘይግብኦ እዩ ነይሩ። ተብተብ ታህዋኽ ነይሩካ ኸዓ። ታህዋኽ። እታ ደርፊ ጽቡቕ ደርፊ ኢኻ መሪጽካ። ወኒ ዘንቀሳቐስ ወንኻ እውን ይረአ እዩ። ቁሩብ ዘን ድኻማት ግን ኣብ ካልኣይ መድረኽ ክግበራ ዘይግበአን ሜጀር ምውጻእ፣ ናይ ግዜ ተብተብ ምልግጋብ፣ ምንቅስቓስካ ጽቡቕ እኳ እንተነበረ ቁሩብ እዚአን ርእየልካ ኣለኹ። ውሳኔ ግን ዳሕራይ ክንበካ ኢና። ሽመይ ቢንያም ኣቶ ብርሃን። ዝመጻኹሉ ቦታ ካብ ንኡስ ዞባ ከረን። ክወዳደረላ ሒዘያ መጽየ ዘለኹ ናይ ገዲም ድምጻዊ ሃይለ ገብሩ ናፊቐኪ ኣለኹ ትብል። ናፊቐኪ ኣለኹ ቀልጢፍኪ ምጽኒ ፍጹም ኣይከኣልኩ ናፍቖት በርቲዑኒ። እጽበን ኣለኹ ፍቕረይ ተመጺኺ። ጨኒቑኒ ኣነ እንታይ ከም ዝገብር ካባኺ ተፈልየ ኣበይከ ክሰፍር። መዓልቲ ምስ ለይቲ ብጓሂ ይሓርር። ይነብር ኣለኹ ርሒቐ ካባኺ፣ ይነብር ኣለኹ ተፈልየ ካባኺ፣ ይጽበን ኣለኹ ፍቕረይ ተመጺኺ። ጸላም ተኸዲነ ኣብዚ ንብሕተይ ከውታ ለይቲ ኮይኑ ክደርፍ ንበይነይ። የፍስሶን ኣለኹ ናፍቖት ንብዓተይ። ይነብር ኣለኹ ርሒቐ ካባኺ፣ ይነብር ኣለኹ ተፈልየ ካባኺ፣ ይጽበን ኣለኹ ፍቕረይ ተመጺኺ። ቢንያም፣ የቐንየልና ስለቲ ዘቕረብካዮ ትሕዝቶ። ብሓፈሽኡ ኣብቲ ቀዳማይ መድረኽ እውን ተነጊርካ እዩ፣ እቲ ድምጽኻ ጽቡቕ ከም ዝኾነ፣ ንደርፊ ዝኸውን ከም ዝኾነ፣ ወዘተ ወዘተ። ኣብኡ ምምላስ ንእሽተይ ንምዝኽኻር ዝኣክል እዩ። ሕጂ እውን እቲ ድምጽኻ ሰናፍ ኣይኮነን። እንተኾነ ግን፣ ሓደ ኣመራርጻ ደርፊ፣ ውድድር ንኻልኣይ መድረኽ ዝኸውን ኣመራርጻ ደርፊ። ካብ መረጽካዮ ኸኣ፣ እቲ ትገብሮ ዘለኻ ተወሳኺ ነገራት ነታ ደርፊ ዳርጋ ኣጥፊእዋ እዩ። በዚሑ። እታ ዜማሲ ዳርጋ ተቐይራ፣ ማለት ኣብ ከተለየላ ዘይትበጽሕ ደረጃታት እውን ተቓሪባ እንተበልኩ ምግናን ኣይኮነን። ስለዚ ኣብኡ እቲ ትገብሮ ተወሳኺታት ሓድሽ ዜማ ምድራስ ዘይኮነስ፣ ወሲኽካ በቲ ዘለካ ተውህቦ ናይ ድምጽኻ ኣጸባቢቕካ ግሩም ዝኾነ ስራሕ ምቕራብ እዩ እምበር ምልዋጥ ኣይኮነን። ከይኩሪ ሃይለ ገብሩ። ደሓር ክትሃንጽ ከኣ ትኽእል ኢኻ ኩሉ ግዜ። መጀመርያ እታ ዜማ ከም ዘላታ ተቕርባ። ካልኣይ ግዜ ክትድገም ከላ ደጊምካያ ስለ ዝኾንካ፣ ኣብቲ ካልኣይ ፈቕዲ ገለ ትውስኽ። ከምኡ እንዳገበርካ፣ እንዳጸበቕካ፣ እንዳጸበቕካ ተኸይድካ ጸገም የብሉን። ጅምር ከተብል እንድሕር ኣብ ምቅይያራት ኣቲኻ ግን ቁሩብ ኣብቲ መቐረት ትሕዝቶ መሰረት ናይታ ደርፊ ጸገማት የምጽእ ማለት እዩ። ኣብቲ ኣጋ መወዳእታ ንእሽተይ ናይ ምፍራስ ነገር ነይሩ። እዚ ደሓን ዋላ ዕሽሽ ክበሃል እንተኻእለ ግን ብዝተኻእለ መጠን ንውድድር ክትቀርብ ከለኻ ነጥቢ ብነጥቢ ጽባቐን ብመደብ ዝተሰርዐን ነገራት ሒዝካ ምቕራብ ኣገዳሲ ከም ዝኾነ ክሕብረካ ደሊ። ስለዚ ውሳኔ ብዳሕራይ እዩ። የቐንየልና። Thank you። ከመይ? ሰላም ዲ? እንኳዕ ደሓን ጸናሕ። ስመይ ሴም ፍስሃ ይበሃል። ዝመጻእኩሉ ቦታ ኸኣ ንዞባ ከረን። ንሎሚ ክዋደረላ ሒዘያ መጸ ኣለኹ ደርፊ ኸኣ ናይ ነፍስሄር ድምጻዊ የማነ ገብረሚካኤል ባርያ፣ ሰንቢዱ ልበይ ዘርእስታ እያ። ፈለማ ፍቕሪ መሰረት ናይ ናብራ ትርጉም መቐረት ከስተማቕሮ ምሸቱ ምውጋሕ ኣቢኒ ተለይቱ ምስ ኣሕዋት ኣብ ሓደ ቦታ ኣብ መንጎ ዕላል ጸወታ ከም ገለ ክብሉ ንስምኪ ሃንደበት ምሰል ዓሉኺ ሰንቢዱ ልበይ በረረ ምሕሳብ ብኣኺ እውን ጀመረ። ሰንቢዱ ልበይ በረረ ምሕሳብ ብኣኺ እውን ጀመረ። ናይ ቀደም ታሪኽ ዘኪረ ዘኪረ ኣብ ሕልመይ ምሳኺ ሓዲረ። ሴም፣ ድምፅና ካበይ ካበይ ዝወፅእ መስለካ? ኣይሰማዕኩኻን። ካብ ውሽጢ ከብድና። ኣይኮ። ካብ ርእስና ዝወፅእ ኣሎ፣ ካብ ኣፍንጫና ዝወፅእ ኣሎ፣ ካብ ሕቖና ዝወፅእ ኣሎ፣ ካብ ከብድና ከዓ ይወፅእ። እቲ ዝበለፀ እቲ ዝበልካዮ እዩ። ካብ ከብዲ ዝወፅእ እዩ። ሕጂ እታ ናትካ ከምኡ ኮይና ኣይረኸብክዋን። እዋ። ምኽንያቱ ከምኡ እንድሕር ኮይና ኣብቲ ላዕሊ ክትደክም የብላን። ላዕሊ ክትድይብ ከለኻ ክትደክም ኣይትኽእልን እያ። ካብዚ ድሕር ኮይኑ ማለት እዩ። ኣብኡ ገለገለ ድኻማት ነይሩ። እዛ ዓንተወይ ትእረም ዝነበረት እንታይ ኢና ንብላ ብትግርኛ? ምምሕያሽ ዲና ክንብላ? ቃጥያ ዲና ክንብላ? ኢፌክት ዲና ክንብላ? ምምሕያሽ ንበላ ደሓን። ምምሕያሽ ጌርኩምሉ ባዕልኻትኩም፣ ናትኩም ኢፌክት ማለት እዩ። ስለዚ እዚ ክጋነን ከም ዘይብሉ ኣቐዲምና እውን ክንገልጾ ጸኒሕና ነርና። ሓደ ካብቲ ነጥብታት እውን ኣባኻ ተራእዩ እዩ። ብሓፈሽኡ ግን ሓይሊ ውሒድኒ እዩ። እዛ ደርፊ እዚኣ የማነ ከማን 2 ኪሎ ስጋ በሊዑ እዩ ዝደርፋ ዝኸውን። ምኽንያቱ ሓይሊ የድልያ እዩ። ስለዚ እቲ ሓይሊ ኣብዚኣ ኣይተንጸባረቐትን። ሕራይ ሴም፣ ኣብ ዝሓለፈ መድረኽ ዝኩረ ፍርቱና እንቋዕ ኣይደየበት ሕጂ። ኣይተደይባን ኢኻ። እዋ። ብዝኾነ ግን እቲ ናትካ ጻዕሪ፣ እቲ ናትካ ሓርኮት ምባል ኣብ ግጥሚ እውን ተወዳዲርካ ኣለኻ። ስለዚ ድሌት ኣለካ፣ ትጽዕር ከኣ ኣለኻ። ኣነ ካብቲ ቀዳማይ መድረኽ ዘቕረብካዮ ሕጂ ክሪኦ ከለኹ ዝተመሓየሽካ ኮይኑ ይስምዓኒ። ኣብ ዝቕጽል ከኣ እንዳተመሓየሽካ ከም ትኸይድ ርግጸኛ እየ፣ በዚ ሒዝካዮ ዘለኻ ጻዕሪ ማለት እዩ። ኣብ ውሽጢ ኣቲኻ ብዙሕ ትንታነታት ኣሎ፣ ደሓን ንሱ ይጽንሓልና። ብሓፈሽኡ ግን በዚ እዩ እቲ ናተይ ተወሳኺ፣ እቲ ውሳኔ ኣብ ዳሕራይ እዩ። የቐንየልና። እንቋዕ ደሓን መጻእኹም። ሽመይ ድማ ዘርእማርያም ድራር ካብ ንኡስ ዞባ ሓጋዝ። ኣቕሪበዮ ዘለኹ ደርፊ ብናይ ድምጻዊ ኤልያስ ኣስመረ ኮይና፣ ወይ ሻኒ እያ ትብል። ወይ ሻኒ ማለት ኸኣ ሓፍተይ ማለት እዩ ብሓጺሩ። ወይ ሻኒ፣ ወይ ሻኒ፣ ስቖት ጠወት ፈርኹን ኩጀረቡ፣ ፊኹት ገንጀ ጉሹኽ ሰራበቡኽ፣ ሰራበቡኽ ኩጀረቡ፣ ሰራበቡኽ ኩጀረቡ። ወይ ሻኒ፣ ወይ ሻኒ፣ ስቖት ጠወት ፈርኹን ኩጀረቡ፣ ፊኹት ገንጀ ጉሹኽ ሰራበቡኽ፣ ሰራበቡኽ ኩጀረቡ፣ ሰራበቡኽ ኩጀረቡ። ኩተነኻ ሕልወይ ረጦረ፣ ሽብክ ሺራው ገሙኽ ከባረ፣ ምልሽ እንደ ሒነል መቶረ፣ ኣኺሪረል ኣኽንን ሓኮረ። ሰገናይት ወርከ ሽንክረ፣ ጭጋ ሰርገይ ስሮኽ መከለ፣ ከባረኸ ጅቕመት ኣከለ፣ ገሽኸ ሰረኽ ምልምል በተረ፣ ለዃብ ሓሊብ፣ ለዃብ ሓሊብ፣ ለዃብ ሓሊብ፣ ለዃብ ሓሊብ፣ ጂንግ ዲሰው ሁምቦክ፣ ጂንግ ዲሰው ሁምቦክ፣ መኸልተኩን ኩደርብ፣ ሓለንጊረ፣ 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 ዋንጫ ዲሰና፣ ኣንቃዕረሮ፣ ቂሪሰኩን ኩቂረ። ሕራይ ዘርማርያም፣ እቲ ዘቕረብካዮ ደርፊ ኖርማል ዝኾነ ናይ ብሌን ህርመት እዩ። እንተኾነ ግን እቲ ምንቅስቓስካ ምስቲ ህርመት ናይቲ ከበሮ ኣይሳነን ወይ ኣይዛመድን እዩ ዘሎ። ኖርማል ከምዚ ንእግረ መገድኻ እናኸድካ ትደርፍ ዘለኻ ኢኻ ትመስል ዘለኻ። ስለዚ ምስቲ ህርመት ናይቲ ከበሮ ልክዕ ምስኡ ላዕልን ታሕትን ክብል ክኽእል ኣለዎ እቲ ምንቅስቓስካ ማለት እዩ። ብዘይካዚ ላዕሊ ክትድይብ ከለኻ ኣብቲ ዝቐጠነ ድምጺ ምልሕታት ኣሎ። ምናልባት ካብ ጉድለት ናይ ልምምድ ክኸውን ይኽእል እዩ። እዚ ግን ብልምምድ ክዕረ ዝከኣል መስለኒ። ውጽኢት ኣብ ዳሕራይ ክግለጸልካ እዩ። አሰናይ እትለ ደረጀት እለ አብጽሔና። ታመት ትሜቼ መሐመድ ዑስማን መሐመድ ዑመር ምን ምዴርየት አስማጥ። እግል እሻርክ በማጥብ ለህሌኮ ሕላየት ናይ ኢብራሂም መሐመድ ዐሊ ወድ ጎረት ደሌ ገብእ አፍ ሐሊብ ሚ ኢደሌኒ። ደሌ ገብእ አፍ ሐሊብ ሚ ኢደሌኒ፣ እት ድንያ ሻመ ባገሬኒ፣ ክምሰል ሰየፍካ ጣፌኒ፣ ዲብ ዐዱ ዐልኮ አውደቄኒ። ደሙ ነድፋል አስራር የሽብር ወመቲ ነድኤኒ፣ ክምሰል መንደት አቃሌኒ። ነጋድ የብሰ እብ ወሪዱ ቀርቀር አበ ለከሬኒ፣ ምኑ ለአኬ ኢርኤኮ ተወክ ሕሳስ ምን ሀቤኒ፣ ገሮብ ነድድ ከም ሕፈር እለይ ሀለይ ኦቼ አካሴኒ። ደሌ ገብእ አፍ ሐሊብ ሚ ደሌኒ፣ እት ድንያ ሻመ ባገሬኒ፣ ክምሰል ሰየፍካ ጣፌኒ፣ ዲብ ዐዱ ዐልኮ አውደቄኒ። መሓመድ ዑስማን፣ ብዙሕ፣ እዛ ደርፊ ጎረኻ ኣይኮነን እቲ ዘይጸገም፣ ጸገም ናይ ጎረኻ ጥዑም እዩ፣ ከም ድምጺ ክትደርፍ ከም ትኽእል ፍሉጥ እዩ። ግን ሌጣ ወይ ከመይ ክገልጾ ከማን ሓደ ዓይነት ኣካይዳ ከም ድላይካ ተጋማጢልካ ከወዳድረካ ክትወዳደር ክትክእል ብዙሕ ዕድል ኣይረኸብካን ማለት እየ። ነቲ ሒዝካዮ ዝመጻኻ ክትወዳደረሉ ክትክእል ክትጋማጠለሉ ዕድል ኣይረኸብካን። ምንቅስቓስካ ድሩት ገና ማለት እዩ። ካብቲ ናይ ቀዳማይ ዘቕረብካዮ ኣብዚ ካልኣይ እውን ዳርጋ ቁሩብ ዕድል ነይሩካ ቅይር ኣቢልካ ክትመጽእ፣ ግን ብዙሕ ምቕያር ኣይተራእየንን። ኣብ ድምጽኻ ግን ጸገም የብልካን። እሱ እዩ ርእይቶይ። ሽመይ ዮናስ ገብረትንሳኤ እበሃል። ዝመጻኹሉ ድማ ካብ ክፍለ ሰራዊት 63 ጉጅለ ባህሊ ዛራ እየ። ሒዘያ መጽየ ዘለኹ ደርፊ ናይ ድምጻዊ እስቲፋኖስ ኣብርሃም ዘማች ብድሆ እያ ድማ ትብል። ብድሆ፣ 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 ንነባሪ ሰላም ዝቃለስ ገድሊ፣ ክትገብጹ ትብገሱ ብሓይሊ። ብድሆ፣ ብድሆ፣ ንዝመጽእ ወራር ቅልጽመይ እንሆ። ብድሆ፣ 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 ንነባሪ ሰላም ዝቃለስ ገድሊ፣ ክትገብቱ ትብገሱ ብሓይሊ። ብድሆ፣ ብድሆ፣ ንተበላጺ ትልሚ ብዘለና ዓቕሚ። የራግፉ ነፈርቲ ከምርዎ ኣጽዋር፣ ይጓርቱ ሰራዊት ንናይ ባዕዲ ናይ ኣጋር፣ የውሕዙ እውን ኣማኸርቲ መራሕቲ ናይ ወራር። ሆ፣ ኣነ ኣይደንንን፣ ኣነ ኸይዕጸፍን፣ ፈጺመ ኣይደንንን። ብድሆ፣ ብድሆ፣ ሓደ ናብ መትከለይ መቓብርን ሞትን። ታንክታት፣ ነፈርቲ ኲናት፣ ኣይ መዳፍዓት፣ ቢኤማት፣ ቡምባታት፣ ናፓልማት፣ ናፓልማት፣ ብሪምሪም ናይ ሰማይ ተፈንጫሊ ሓዊ፣ መሬት መሬት ሚሳይላት፣ ኣጽዋራት ዘመናዊ፣ መካናይዝድ ኲናት፣ ስነ ቀመማዊ፣ ኣይድርቶና ዓቕመይ ትሕዝቶ ግዳመይ፣ ብሪምሪም ናይ ሰማይ ተፈንጫሊ ሓዊ፣ መሬት መሬት ሚሳይላት ኣጽዋራት ዘመናዊ፣ መካናይዝድ ኲናት ስነ ቀመማዊ፣ ኣይድርቶና ዓቕመይ ትሕዝቶ ግዳማዊ። ዮናስ፣ ከመይ ገይረ ከም ዝደርፋ ንምድሕር ሕጂ ነጊርካኒ ኣለኻ። ሓደ ሓደ ግዜ ክትደርፍ ኢልካ ትመጸሉ እዋን ኣሎ፣ ትወዳደር ኢልካ እውን ትመጸሉ እዋን ኣሎ። ንስኻ ግን ናይ ብሓቂ ክትወዳደር ኢኻ መጺኻ። ኣብቲ ቁም ነገር ናይቲ ስራሕ ክንኣቱ፣ ከቢድ ደርፊ እዩ። ብድሆ ላዕልን ታሕትን፣ እዚ ኣፕስ ኤንድ ዳውንስ ንብሎ፣ በዳሂ ዝኾነ ኣከያይዳ ተኸቲሉ ዝኸይድ ደርፊ እዩ። ኣብዚ ዝተጠቐምካሉ እቲ ቴክኒክ እውን ኣይጸላእክዎን። ምኽንያቱ እዚ ደርፊ እዚ ካብ ዝድረፍ ልዕሊ 30ን ገለን ዓመት ኣለዎ። ሕጂ ኣብዚ እዋን እዚ ንዕኡ ክትደርፎ ተኾንካ ተመራጺ ክኸውን ይኽእል እዩ እቲ ገለ ካብቲ ኣቀራርባታት። እቲ ዝዓጀበኒ እቲ ኣብቲ ሃይ ፒች ንብሎ ወይ ከኣ ኣብቲ ዝለዓለ ብራኸ ናይ ድምጺ ዘሎ ተጻዋርነት፣ ንሱ ናይ ብሓቂ ንኡድ ተጻዋርነት ኣርኢኻ ማለት እዩ። ቴክኒክ ዝተጠቐምካሉ ጽቡቕ እዩ። እቲ ፕረዘንቴሽን ብሓፈሽኡ እቲ ኣቀራርባ ጽቡቕ እዩ። ሓንቲ ንብድሕሪ ሕጂ ክትጥቀመላ ፍኑው ካብ ቴምፖ ወጻኢ ኣይኮነን እዚ ብድሆ። ተሰሪዑ ዝኸይድ ስሎው ጓይላ ወይ ከኣ ህድእ ዝበለ ናይ ጓይላ ህርመት ዘለዎ እዩ። ካብቲ ዓንኬል ናይቲ ህርመት ክትወጽእ ከም ዘይብልካ ወይ ኣብኡ ከም ዘለኻ ከተረጋግጽ ክትክእል ኣለካ። ዝተረፈ ግን ጽቡቕ ስራሕ። ንኡድ ዝበሃል የለን እሞ፣ ኣነ ግን ንኡድ ኮይንካ ረኺበካ ኣለኹ። በቃ።